ሰላም ክቡራት ተኸታተልቲ ዳስና ኤክስትራ። ኣብዚ እዋን ኣብ ማዕከናት ዜና ዓለም መዛረቢ ኣርእስቲ ኮይኑ ወትሩ ሽሙ ኣብ ቅድሚት ዝመጽእ ዘሎ መራሒ ሓንቲ ሃገር እንድሕር ኣሎ፣ እቲ ወትሩ ኣብ መድረኽ ወጺኡ መካትዒ ዝኾነ ቃላት ዘውጽእ ፕሬዚደንት ኣሜሪካ ዝኾነ ዶናልድ ትራምፕ እዩ። እዚ ፕሬዚደንት ኸኣ ኣብቲ ዝመጽእ ወርሒ 11 ኣብ ሃገሩ ዝግበር ፕሬዚደንታዊ ምርጫ ዕዉት ንምዃን ይጽዕረሉ ኣብ ዘሎ ግዜ ኣብ ዝተፈላለያ ከተማታት ከይዱ ኣዛራቢ ዝኾነ ቃላት ከውጽእ፣ ከምኡ ድማ ኣብ ቤት ጽሕፈቱ ዋይት ሃውስ ኮይኑ ብዓለም ደረጃ ክሳብ ሓያል ዝኾነ ጽልዋታት ክህልዎም ዝኽእል ሕግታት ኣብ ምጽዳቕ እዩ ዘሎ። እታ እቲ ፕሬዚደንት ወትሩ ዝነቕፋ ቻይና እውን ኣብዚ ዝሓለፈ እዋናት ከም ግብረ መልሲ ናይ ትራምፕ ንሳ እውን ኣንጻር ኣሜሪካ ዝቐንዐ ገለ ስጉምታት ክትወስድ እያ ተራእያ ዘላ። በዚ ኸኣ ኣብዚ እዋን ዓለምና ከምቲ ቅድሚ ሕጂ ኣብ መንጎ ሕብረት ሶቪየትን ኣሜሪካን ዝነበረ ዝሑል ኲናት ዝረኣየት ሓድሽ ዝሑል ኲናት ከይረኣየላ እሞ ኸኣ ብዓለም ደረጃ ብዙሕ ጽልዋ ከየስዕብ ስክፍታታት እዩ ዘሎ። ንሕጂ ኸኣ ብዛዕባ እዚ ኣብ መንጎ ቻይናን ኣሜሪካን ተኸሲቱ ዘሎ ወጥሪ ከምኡ ድማ ዘሎ ምዕባለታትን ካልእን ዝድህስስ ትሕዝቶ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሕቡራት መንግስታት ኣሜሪካን ቻይናን ዝብል ኣሽማት ናይ ሃገራት ክጥቀስ እንከሎ ኣብ ሓሳብ ኩሉ ሰብ ዝመጽእ ቀንዲ ነገር እንድሕር ኣሎ፣ እቲ እዘን ክልተ ሃገራት ዝውንንኦ ወተሃደራዊ ሓይሊ ከምኡ ድማ ዘለወን ቆጠባዊ ሓይሊ ኮይኑ፣ ክልቲኤን ከኣ ኣብ ዝኾነ ረጽሚ ወይ ድማ ከምቲ ናይ 20 ክፍለ ዘመን ኣብ መንጎ ሕብረት ሶቪየትን ኣሜሪካን ዝነበረ ዝሑል ኲናት እንድሕር ኣትየን ንህዝብታት እተን ሃገራት ጥራይ ዘይኮነ ዳርጋ ንዓለምና ሙሉእ እዩ ክጸሉ። እዚ ኸኣ እዘን ብደረጃ ዓለም ብቆጠባ ቀዳመይትን ካልኣይትን ብዝውንንኦ ኣጽዋራት ከኣ ኣብ ቅድሚት ዝስርዓ ቻይናን ኣሜሪካን ኣብቲ ክገብርኦ ዝኽእላ ዝኾነ ረጽሚ ወይ ድማ ምትፍናን ኣብ ጎነን ኮይነን ኣንጻር ንሓድሕደን ዝተፋነና ብዙሓት ሃገራት ክህልዋ ብምዃነን እዩ። እዚ ሕጂ ኣብ መንጎ ኣሜሪካን ቻይናን ዘሎ ናብ ዝሑል ኲናት ገጹ ከየምርሕ ዝስጋእ ዘሎ ወጥሪ ብኸመይ ጀሚሩ ዝብል ሕቶ ኣብ ሓሳብካ ወይ ድማ ሓሳብኪ ክመጽእ ይኽእል እዩ። እቲ መልሲ ኸኣ እቲ ኣብ መንጎ እዘን ክልተ ሃገራት ዘሎ ዘይምስምማዕ ሕጂ ዘይኮነ ካብ ነዊሕ እዋን፣ ማለት ቻይና ካብ ሓንቲ ቆጠባኣ ብዙሕ ዓብዪ ዘይኮነ ናብ ሓንቲ ዓርሞሸሽ ዝኾነ ቆጠባ ዘለዋ ሃገር ክትቅየር ምጀመረት ዝጀመረ እዩ። እዚ ይኹን እምበር ዝሓለፉ ፕሬዚደንታት ኣሜሪካ ምስ ቻይና ኣብ ዝገብርዎ ዝነበሩ ርክባት ናይ ምፍርራሕን እገዳን ስጉምቲ ዘይኮነ ንሃገሮም ከመይ ገይሮም ኣርቢሖም ከምኡ ኸኣ ሓበራዊ ዝኾነ ስምምዕ ከመይ ገይሮም ይበጽሑ እዮም ዝሰርሑ ዝነበሩ። እዚ ሕጂ ፕሬዚደንት ሕቡራት መንግስታት ኣሜሪካ ዘሎ ዶናልድ ትራምፕ ናብ ስልጣን ካብ ዝመጽእ ግና መኽፈቲ ኣፉ ቻይና ዝብል ቃል ገይሩ ነታ ሃገር ኣብ ብዙሕ ነገራት እዩ ቀንዲ ጸገማት ኣሜሪካ ኢሉ ብምጥቃስ ኣንጻራ ተጻራሪ ዝኾነ ስጉምታት ክወስድ ዝጀመረ። ፕሬዚደንት ሕቡራት መንግስታት ኣሜሪካ ዝኾነ ዶናልድ ትራምፕ ከምቲ መጀመርታ ስልጣን ክሕዝ እንከሎ ዝበሎ ኣብ ልዕሊ ቻይና ክወስዶ ዝጀመረ ናይ መጀመርታ ተጻራሪ ስጉምቲ እቲ ናብ ትካላት ሃገራት ቻይና ዘቕንዐ ንሱ ዝፈረመሉ እገዳታት እዩ። እዚ ኸኣ ንከም በዓል ሃዋዊ ዝኣመሰላ ትካላት ዝጠርነፈ እገዳ ኮይኑ፣ ትራምፕ ኸኣ ንትካል ሃዋዊ ከምኡ ድማ እታ ትካል ትውንነን ካልኦት ንኣሽቱ ትካላት ኣብ ኣሜሪካ ምስ ሓምሻይ ወለዶ ስርዓተ መራኸቢ ብዝተሓሓዝ ዝኾነ ይኹን ንጥፈታት ከየካይዳ እዩ ክእግድ ተራእዩ። እተን ቀንዲ መሓዙት ኣሜሪካ ዝኾና ሃገራት እውን ንሃገሩ ተኸቲለን ከምኡ ክገብራ ይደፋፍኡ። ከም ውጽኢት ናይዚ ኸኣ ብዙሓት ሃገራት ኤውሮጳ ወላ እውን ሙሉእ ብሙሉእ ኣብ ልዕሊ ሃዋዊ እገዳ ኣይግበራ፣ ኣብቲ ተነቃፊ ዝብልኦ ናይ ሃገራተን ጨንፈራት እታ ትካል ኢዳ ከይትእትየን ክእግዳ ተራእየን። ብጀካ እዚ ኸኣ ዶናልድ ትራምፕ ኣብ ልዕሊ እቲ ካብ ቻይና ናብ ሃገሩ ኣሜሪካ ዝኣቱ ንብረት ሰፍ ዘይብል ታሪፍ ብምውሳን ቻይና ከም ቀደማ ናብ ሃገሩ ንብረት ኣምጺኣ ክትሸይጥ ከም ዝኸብዳ እዩ ገይሩ። እዚ ዶናልድ ትራምፕ ብዘሕለፈ ውሳነ ዝጸደቐ ታሪፍ ከኣ ኣብ ልዕሊ 360 ቢልዮን ዶላር ዝዋግኡ ንብረት ቻይና ኮይኑ፣ መሊሱ ኸኣ ኣብ 2018 ካብ ቻይና ዝኣቱ ካብ ስጋ ክሳብ ናይ ሙዚቃዊ መሳርሒ ንብረት ክሳብ 15 ሚእታዊት ዋጋ ናይቲ ንብረት ዝበጽሕ ታሪፍ እዩ ወሲኑ። ቻይና ግን ንውሳኔታት ናይ ዶናልድ ትራምፕ ስቕ ኢላ ኣይተዓዘበቶን። ንሳ እውን ከምቲ ትራምፕ ዝገበሮ ካብ ኣሜሪካ ኣብ ልዕሊ ዝመጽእ ንብረት ካብ 5 ክሳብ 25 ሚእታዊት ዝበጽሕ ታሪፍ እያ ወሲና። እዚ ከምዚ ዓይነት ውሳነታት ከኣ ኣብ መንጎ እተን ክልተ ሃገራት ሓደ ሓያል ዝኾነ ናይ ቆጠባ ምፍጣጥ ክፈጥር እዩ ክኢሉ። ኣብዚ እዋን ከኣ ኣብቲ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ቆጠባዊ ምፍጣጥ ቀንዲ ብዙሕ ኣተኩሮ ተገይሩሉ በተን ክልተ ሃገራት ብዙሕ ታሪፍ ክግበረሉ ዝተረኣየ ነገራት ኤሌክትሮኒካዊ ነገራት ኮይኑ፣ ናይዚ ውጽኢት ድማ ብዙሓት ትካላት እየን ኣብቲ ወጥሪ ንሰን እውን ግዳይ ክኾና ጀሚረን ዘለዋ። እቲ ምኽንያት ከኣ እቲ ብሕሱር ዘምጽኦ ዝነበራ ንብረት ዋግኡ ክኸብር ብምጅማሩ፣ ከምኡ ድማ ናብ ቻይና ዝሰድኦ ንብረተን ከም ቀደም ብጣዕሚ ብዙሕ መኽሰብ ዘይረኽባሉ እንዳኾና ብምምጸን እዩ። ኣብዚ ኣብ መንጎ ኣሜሪካን ቻይናን ዝተፈጥረ ናይ ቆጠባ ወጥሪ ግና ተረባሕቲ ዝኾኑ ወገናት እውን ነይሮም። ንሶም ከኣ ሕብረት ኤውሮጳ፣ ታይዋን ከምኡ ድማ ቪየትናም ዝርከብዎም ብዙሓት ወገናት ኮይኖም፣ እዚ ኸኣ እቲ ናብ ኣሜሪካ ዝሰድዎ ዝነበሩ ንብረት ካብቲ ናይ ቀደም ክበዝሕ ብምጅማር እዩ። ንኣብነት ድማ ቻይና ናብ ኣሜሪካ ተቕርቦ ካብ ዝነበረት ንብረት ብ25 ቢልዮን ዶላር ምጉዳል ድሕሪ ምግባራ፣ ሕብረት ኤውሮጳ እቲ ናብ ኣሜሪካ ዘቕርቦ ዝነበረ ሰደድ ብ2.7 ቢልዮን ዶላር እዩ ወሲኹ። ቻይና እቲ ብትራምፕ ኣብ ልዕሊ ትካላታ ዝተገብረ እገዳታት ግብረ መልሲ ንምሃብ ኣብ ዝቐረበ እዋን ሓደ ናይ ወጻኢ ሃገራት ዝከታተል ሓድሽ ትካል መንግስቲ እያ ፈጢራ ዘላ። እዚ ትካል ኣብ ትሕቲ ምክትታል ዘእተወን ትካላት ከኣ ንሃገራዊ ጸጥታ ቻይና የስግኣ እየን ተባሂለን ካብ ቻይና ክእገዳ ዝፈቅድ ብምዃኑ፣ ቻይና ነቲ ናይ ዶናልድ ትራምፕ ውሳነታት ግብረ መልሲ ክትህበሉ እያ ተራእያ ትርከብ። ካልእ ንቻይናን ኣሜሪካን ኣብዚ እዋን ኣብ ሓያል ወጥሪ ዘእተዎ ጉዳይ እንድሕር ኣሎ፣ እቲ ተኸታተልቱ ኣማኢት ሚልዮናት ዝበጽሑ ብቻይናዊት ትካል ባይተ ዳንስ ዝውነን ቲክቶክ ኮይኑ፣ ዶናልድ ትራምፕ ኸኣ ነዚ ኣፕሊኬሽን ምስ ሃገራዊ ጸጥታ ብምትሕሓዝ ሓበሬታ ናይ ዜጋታቱ ንመንግስቲ ቻይና ከይህብ ብምፍራሕ ካብ መሬት ኣሜሪካ ክእግዶ ምዃኑ እዩ ኣፈራሪሑ። ነዚ ምፍርራሕ ኣብ ግብሪ ከየውዕሎ ድማ ንወናኒት ቲክቶክ ዝኾነት ባይተ ዳንስ ነቲ ኣፕሊኬሽን ናብ ኣሜሪካዊት ትካል ክትሸጦ ክጽውዕ እንከሎ፣ ኣብ ዝሓለፈ ቀረባ መዓልታት ካብ ኣሜሪካ ዝርከቡ ተጠቀምቲ ቲክቶክ ዝኾነ ይኹን ሕዳሰ ናይ ኣፕሊኬሽን ከም ዘይመጾም ዝገበረ ውሳነ እዩ ወሲኑ። እዚ ኸኣ ቲክቶክ ካብ ኣፕል ስቶርን ፕሌይ ስቶርን ምውጻእ ኮይኑ፣ እቲ ናይዚ ኣፕሊኬሽን ጉዳይ ከኣ ጌና ቀጻሊ እዩ ዘሎ። ኣብ ርእሲ እዚ ድማ ኣብ መንጎ ቻይናን ኣሜሪካን ወጥሪ ዝፈጠረ ጉዳይ እንድሕር ኣሎ፣ ከም በዓል ጉዳይ ሆንግ ኮንግን ጉዳይቶም ተኸተልቲ እምነት ምስልምና ዝኾኑ ኢኹር ዝበሃሉ ዓሌታት ናይ ቻይና ኮይኑ፣ ኣብዚ ዝሓለፈ ቀረባ እዋን ከኣ ነቲ ዘሎ ምፍጣጥ ናብ ዝሑል ኲናት ገጹ ከየቀራርብ ዝፈርሐ እቲ ኣብ ታይዋን ዘሎ ኩነታት እዩ። ደሴት ታይዋን ወላ እውን ርእሳ ዝኸኣለት ዓለም ኣፍልጦ እትህባ ሃገር ኣይትኹን፣ ካብ ቻይና ተነጺላ ነብሳ ተመሓድረሉ መንግስቲ ዘለዋ፣ ወትሩ ከም ሃገር ክትጽዋዕ እትደሊ ደሴት እያ። ቻይና ግና ታይዋን ግዝኣተይ እያ ትብል ብምዃና፣ ታይዋን ከም ሃገር ክትቀውም ከም ዘይተፍቅድ እያ እትግለጽ። ኣብዚ ጉዳይ ከኣ ኣሜሪካ ኣብ ጎኒ ታይዋን ብምዃን ነታ ንእሽተይ ደሴት እትድግፍ ኮይና፣ ኣብዚ ዝሓለፈ ቀረባ እዋን ከኣ ንታይዋን ኣስታት 7 ቢልዮን ዶላር ዝዋግኡ ኣጽዋር እያ ሸይጣትላ። ታይዋን ከኣ ወተሃደራዊ ሓይላ ከተማዕብል፣ ከምኡ ከኣ ነተን ወትሩ ኣብ ከባቢ ኣየራ ዝዝንብያ ነፈርቲ ቻይና ንምክልኻል ሓይሊ ኣየራ ብሓደሽቲ ነፈርቲ እያ ደሪዓ ትሕይሎ ዘላ። ደሴት ታይዋን ከኣ ብዓለም ደረጃ ክሳብ ክንድዚ ኣገዳስነት ሃልይዋ ኣሜሪካ ኣብ ጎና ክትከውን ዘኽኣላ ነገር፣ እታ ንእሽተይ ደሴት እተፍርዮ ኣብ ተንቀሳቓሲ ቴሌፎናትን ኮምፒውተራትን ከምኡ ድማ ኣብ ብዙሕ ንዓለምና ዘንቀሳቕስ ኤሌክትሮኒካዊ ነገራት ንምስራሕ ዝጠቅም ዝበሃል ቴክኖሎጂ ብብዝሒ ተፍሪ ብምዃና እዩ። ኣሜሪካ ኸኣ በቲ ምስ ቻይና ፈጢራቶ ዘላ ናይ ሸቐጥ ምጽራር ከምኡ ድማ ካልእ ፖለቲካዊ ዘይምስምማዕ ኣብ ጎኒ ታይዋን ዘላ ብምዃና፣ እቲ ኣብ መንጎ ቻይናን ኣሜሪካን ዘሎ ወጥሪ ኣብዚ እዋን ኩሉ ምሉ ተደራሪቡ፣ ሓደ ነቲ ካብ 50ታት ክሳብ ምውዳቕ ሕብረት ሶቭየት ዝነበረ ዝሑል ኲናት ዝመሳሰል ኩነታት ፈጢሩ፣ ዓለምና ኣብ ከቢድ ቅልውላው ከየእትዋ ዝፍራሕ ዘሎ ኮይኑ፣ ፕሬዚደንት ኣሜሪካ ዶናልድ ትራምፕ ኸኣ ጌና ብሕጂ እውን ንቻይና ዝጻረር ስጉምታት ክወስድ ይደሊ ዘሎ ብምዃኑ፣ ኣብ መንጎ እዘን ሃገራት ዓለምና ዘፍርሕ ሓደገኛ ወጥሪ እዩ ተፈጢሩ ዝርከብ። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።